أرست زينام قدامي منستر أبي أحمد مس بريزيدنت كينيا ويليام روتو تزاتيوم ኢትዮጵያ ተሳልጦ ጉባኤ ለውጥ ኩነታት አየር ዓርሳ ተፋልጠሉን ምስካሎት ሀገራት ምትሳር ተፈጥረሉን መድረክ ምዃኑ ምሁራን ገሊጾም ካብ ዜናው ጻይ ሩሲያ በልዕሊ ዩክሬን ሓያል መጥቃዕቲ መፍጻማ ፕሬዝዳንት ዩክሬን ቮሎዲሚር ዘለንስኪ አፍሊጦም سلام طعنا هبل زخوركم تملكتي كمي تمسيو ساعات حدا خوينو كم تلمود مع زينا حيزنا مصينا لنا زيناتات اندامراخم ساخم صنه انا ابراهيم فسا فلما حصر زيناتات قدامي منستر ابي احمد مس بريزيدنت كينيا ويليام روتو تزاتيوم بريزيدنت كينيا ويليام روتو نحاده معلتي علاوي عده سراح نمغبار ناو ايثيوبيا متاوم تغليصلهم توم قدامي منستر اب محوراو ميديا غصوم اب زمحلالفو ملختي لومي بريزيدنت كينيا ويليام روتو بمقبال كلتياو ركبتن هاجرات اب زطناخرلو كنتات كمستزاتيوم غليصوم زلوم اب غدات سلام صتان قرن افريكا حساب تلواويطنا زبلوتوم قدامي منستر عدتتوم بريزيدنت اب مونغو كلتين هاجرات زلو عميق تاريخاون حونتاون ركب زنصبارق يلوم زيدما اب سلامن مرغغان مزراب الون اب افريكاوي زمرحو مفتحታት ዘለና حبراو صنوع قوام زرء كم زخونه ابريهم ديجيتال إثيوبيا 2030 مكاتتي عبيتن فتران تكنولوجي نمقلطاف زحجزو كبلو منستر ديتا انوفيشن اند تكنولوجين ملقن قري تزاريبوم توم منستر ديتا بمرها جبري مجمري ديجيتال إثيوبيا 2030 ابز غبر وغلصا تيتلمي ان المع إثيوبيا فتراتات اب هاغراو منت زتمسرتو كونو مغبار زعلم يلوم كاب وانا علامات ديجيتال 2030 اب فترة سراح استسغاغرو ستارت اب اناشتن ماخلوتن انتربرايزات كمون زمنو قلفي سيكترات مكاتت سرعه ديجيتال مقلطاف كم زخونم ابريهم زلوم ኢትዮጵያ اب ديجيتال زفر ተወዳዳሪ ንክኸውን 700 ዝኸውን መንሰይ اب ديجيتال ክለት ዝሰልጠነ ክኸውን ምግባር ሓደ አካል ትትልሚ ከም ዝኾነውን አመላኺቶም لعلي 33 كفلتي جبري فيدرال بميلا إلكترونيكس بيلوم كفليت فاطمم كبلو منستر ديتا اتوت داويت وبشت تزاريبوم توم منستر داتا مسرت جبر سرعات التخاخبا اتوت نمناتن ديجيتاليزيشن قاعدين مغبارن بزحات سرعتي نتصرحو كم زخونم حبيروم بزيد ما لعلي 58 كفلت جبري ميلا إلكترونيكس بمتقام جبري مخفالهم زفالت انتخون كاب منغوزياتهم دما لعلي 33 زخونو كفليت فاصيمم يوبيلهم كاب خلته شحن 13 كساب كلتاشن 17 بميلا إلكترونيكس كفليت زفصمو كفلت جبري 6 شوعات ميتنسان كلتن كم زخونو بمزغغار ابز حزوان ناب 33 شحكب مبالو تقامي بصفحات ناب سرعه ديجيتال ناتو مخانو زملاقتيلهم اتي منستر اب استتحز عمت اغلغلوت حدا ماخل مصوب بمتقام بتكنولوجي زمعبل سرار حتى غواراوي ام مغبار كم زركبون تزاريبوم بعل مزي اشكركارن تشكركارن اديس ابابا مسمع نستسانوم زيغاتات سلطنا منجا فقاد مشكركار مهاب اجميروم
وانا مكايد سرعتي بعالمزي دسالين ترفه ابتيوان كم زبلو ناي نوح اوان حتوتات فتحاونت عقل قلت نمملاس ابا سناي من محدار تلمي تتحيزو الناس سرحة صانيحيوم سلطنتون ناي مشكر كار فقاد نقوهاهم ننوح عمتات انحاتتو كم صانحو ازخاخيروم سلطنتي ناي كلتن سنة بحرن سلطنهم بستقمت درجة مسرت بموساد بقعن مسجونن أشكركارين مخان تي سلطنا بتقرد كم زكاتلو تزاريبهم زين حزن مكتل وانا فتا مسرع كوربوريشن برودكاستينج إثيوبيا كوينوم كجلجلو تصنحو ايتا عبد الرحمن روبي كابز عالم بموت تفليوم بزحضرهم حمام بحكمنا حجز كجبر اللهم زصنحو ايتا عبد الرحمن روبي سرعه قبرهم ون لومي تفصيم اللهم ايتا عبد الرحمن اب استفالي ميدياتات كاب ريبورتر نت اسكاب مكتل فصام سرع كوينوم اغلغلهم يوم بفلاي اب او بي ان ABC كاب ريبورتر جميروم اسكاب بركي حلفنت اغلغلهم يوم هيوتهم كساب زحلف دما مقتل فصامي سراح كوينوم اب ABC كغلغلو صانيحم يوم ايت عبد الرحمن بعل حدارن ابو سلس تقولعو نيروم ABC بموت مقتل فصامي سراح ايت عبد الرحمن روبيم زتسمعو حزن انا غلصم نسدرومن نمسارحتومن صنعات يابكم يبل تملكتي معد زينا يقصل حزرما بزرزر نبز حزنا مزينات تكحلفكم عبا إثيوبيا بروجكت 5 مليون كودرز نمناسي علم لقد ودادرتي زقبر كلت الناركب مخانو تغليصم ابزي سومن علاوي تغبر استراتيجي ديجيتال إثيوبيا 2030 كمزي عدلات بمفتار سرعه ديجيتال بالعول كنتات مسفح زغل مخانو قداماي منستر ابي احمد تزاريبم اللهم نصبصاب تسفاي لميسا نازريت بريهم بينيام هايله تمرقي بروجكت 5 مليون كودرز انتخون علم لخفلطو زلو سيرتيفيكيت كودرسون رخيبهم ازون ببرك علم لخام زلو قصرتين موددار زخلو بري كافيتو اليوم باراتون كورس يጨረሰ ሰው ዓለም አቀፍ ዕውቅና ያለው ሰርቲፊኬት ነው የሚሰጥ አርባዕተን ኮርስታት ዝዛዘመ ሰብ ዓለም ለኸ አፍልጦ ዘለዎ ሰርቲፊኬት ይዝወሃቦ እዚ ዓለም ለኸ አፍልጦ ካብ ኢትዮጵያ ሓሊፉ አውሮፓ አሜሪካ አሜሪካን አበ ዝኾነ ቦታ አመልኪቱ ክሰርሕ ይኽእል እዩ ንኣብነት ሕዚ ዘበኑ ናይ ዲጂታል እዩ ስለዚ ናይ ግድን ምጓዓዝ ተጽቢታ ይግበር ሓደ ስራሕ ንምስራሕ አበ ዘለሉ ኮይኑ የመልክት ብድሕሪኡ ስራሕ ይወሃቦ بلا يخفل بمنترزي بتعم ربح اللو زي نعيون تقيمنيو زتوسنو سرحة نمركاب فتينا زتعوت لي اللو أبا بروجكت 5 مليون كودرز أسلت عن زخنا من سيدا جملدت بقلة إذا بروجكت إثيوبيا نبا فراين التكنولوجيا المغير زت أو تقدر عبي مخاني زارب. إنيو بروجرام I think UAE زي بروجرام UAE كابانا قدم حدا عامت حدا مليون كودرات سلطينيو نابانا انتمص 5 مليون كودرات بزبل بروجراميو مزيو
ካብኣቶም ወሲኹ ይመጽዩ ካብኦም ዘምጾ ለውጢ ብጣዕሚ ዓብዪ እዩ ኣብ ሃገሮም ዘሎ ቴክኖሎጂ ምስ ምዕባይ መንጽር አርቲፊሻል ኢንተለጀንስ ናብ ስራሕ ብምእታው መዳይ በብዙሕ ዘፈር ረብሓ ነይርዎ እዩ እዚ ናብ ሃገርና እንትመጽእ ዓብዪ ዕድል እዩ ምክንያቱ ብናጻ ንረኽቦም ኮርስታት ኣይኮነን ልዑል ቴክኖሎጂ ዘለዎም ኩባንያታት ዘዳለውዎ ኮርስ እዩ እዚ ንዓና ብናጻ ተዋሂቡና ንምሃር ንጥቀም እንትበሃል ቀሊል ክመስል ይኽእል እዩ ኮይኑ ግና ኩላትና ከም ዕድል ክንርብሖ ንኽእል እዩ የኛ መንግስት ታለንት ኢንፍራስትራክቸር ብሎ ያምናል ልክ እዚ ፕሮጀክት ኮደርስ ኢትዮጵያ ኣብ ስትራቴጂ ዲጂታል 2030 ዝሓዘቶ ጉዕዞ ዲጂታል ትራንስፎርሜሽን ዘቀላጥፍ እዮም ቀዳማይ ሚኒስትር አብይ አሕመድ መንግስቶም ነዘፈር ቴክኖሎጂ ጠመተ ብምሃብ ምቹ ኩነታት ከም ዝፈጥር ገሊጾም እዮም የአክሰስ ኦፖርቹኒቲ እና ትረስት ተደምረው ዕድልን ክውንነትን ተደሚሮም ስራሕ ክፈጥሩ ኣለዎም ንዜጋታት ብርክስ ዝበለ ስራሕ ክፈጥሩ ኣለዎም ንሃገር ዕቤት ከረጋግጹ ኣለዎም ስራሕን ዕቤትን ጥራሕ እኹል ኣይኮነን ሉዓላውነት ዝበሃል ዘረጋግጽ ክኸውን ኣለዎ ዲጂታል 2030 ኣብዚ ዙርያ እዩ ብልጽግና ኢትዮጵያ ካብ ዘረጋግጹ ቀንዲ ዘፈር ኮይኑ ከገልግል ተባሂሉ ብመንግስቲ ዝተሓሰበ ብምትሕብባር ነዚ ራእይ ከም እንዕውት ሙሉእ እምነት ኣለኒ ሓላፍነት መንግስቲ ምስ እንሰርሖ ስራሕ ማዕረዞም ኣናእሽተይ ስታርትኣፓት ንከዓብዩን ዕዳጋ ክረኽቡ ምግባርን ድርብ ሓላፍነት ምዃኑ ክሕሰብ ኣለዎ ፕሮጀክት 5 ሚሊዮን ኮደርስ ንመንእሰይ ዕድል ስራሕ ካብ መፍጠር ሓሊፉ ድሌት ቴክኖሎጂ ውሽጢ ዓዲ ዘማልአን ዕድል ዲጂታል 2030 ኢትዮጵያ ዝውስን ቁልፍ ሃገራዊ ተስፋ እዩ ዕቤትን ብልጽግናን ኢትዮጵያ ንምርግጋጽ ሰላም ወሳኒ ምዃኑ ይእመን መንግስቲ ምድማር ኩለ መዳዊ ዕቤት ቁጠባ ሃገር ንምህናጽ ዝተፈላለዩ ስርዓቲ እናሰርሐ ይርከብ ኣብዚ ዛዕባ ኣባደመቀ ተወሳኽለዎ ተኻትና ንመለስ ኩለንተናዊ ቁጠባዊ ዕቤትን ብልጽግናን ኢትዮጵያ ንምርግጋጽ ሰላም ወሳኒ እዩ ኣብ ዝተፈላለዩ እዋናት ብዝተፈጥሩ ዘይምርድዳእትን ጸገማት ሰላምን ኢትዮጵያ ኩለንተናዊ ዕቤት ንከይህልዋ ዝገበረ ምዃኑ ዝኣምን መንግስቲ ምድማር ጎንፅን ኩናትን ዕድላት ኢትዮጵያ እናምኸነ ምምፁ ይገልጽ እዞም ጸገማት ብውሽጣዊ ጸጋታት ተጠቒምካ መፍትሒ ንምሃብ ዘኽእል ጥንኩር ስርዓት ዘይምንባሩ እቲ ጸገም ፈታኒ ክኸውን ከም ዝገበሩ ይኣምን መንግስቲ ምድማር ሰላም ብምርግጋጽ ዕቤትን ብልጽግናን ሃገር ንምግሃድ ዝተፈላለዩ ስጉምትታት እናወሰደ ምምፁ ዝዝከር እዩ ጥንኩር ሃገረ መንግስቲ ብምህናጽ ብሓበራዊ ተረኽ ንቐጻሊ ሰላምን ብልጽግናን በርቲዕኻ ምስራሕ መሰረታዊ ጉዳይ እዩ ረብሓ ህዝቢ ኢትዮጵያ ንምርግጋጽ ዕላማ ገይሮም ዝንቀሳቐሱ ሓይልታት ሰላምን ድሕንነትን ህዝቢ ዘረጋግጽ መንገዲ ሰላማዊ ቃልሲ ዘይምክያድ ዓብይ ጸገም ኮይኑ ህዝብን ሃገርን እንትጎዲ ይርአ ረብሓ ህዝቢ ንምርግጋጽ ተዓሊሙ ዝግበር ዝኾነ ይኹን ቃልሲ ኩሉ ግዜ ሰላማዊ ክኸውን ከም ዝግባእ ዝሕብሩ ፖለቲከኛታት ቤትን ምዕባልን ህዝብን ሃገርን ብዘይ ሰላማዊ ፖለቲካዊ ቃልሲ ክረጋገጽ ኣይኽእልን ይብሉ ኣብዚ ኸይዲ ዕላማዎም ንምዕዋት ዕጥቃዊ ቃልሲ ከም መማረጺ ወሲዶም ዝቃለሱ ሓይልታት መንተ ረብሓ ህዝብን ሃገርን ዝርርብን ምይጥን ክቅድም ብምግባር ሰላማዊ ፖለቲካዊ ቃልሲ ክመርጹ ይግባእ ይብሉ የሰላማዊ ትግል አማራጭ የሌለው ኢትዮጵያ ውስጥ ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረጽ ዘይብሉ ጉዳዩ ቅድሚ ሕዚ ዝተኸፍለ መስዋዕትነትን ወለዶን ይኣክል ኢልካ ብዝርርብ ብምይጥን ብሰላማዊ መንገድን ሕቶ ፖለቲካ ምምላስ ዝቃለሉ ዕድል ምፍጣር የድሊ ሰላማዊ ፖለቲካዊ ቃልሲ ካብ ምምራጽ ወጻኢ ምስ ዝንቀሳቐሱ ሓይልታት ዝቃለሱ ኣካላት ንህዝቦምን ንሃገሮምን ክብሉ ብሰላማዊ መንገዲ ናብ ወገኖም ተጸንቢሮም ሰላሞም ክሕሉ ከም ዝግባእ ዝተሓበረ እንትኸውን ነዚኦም ብምምዓድ ናብ ሰላማዊ መንገዲ ክመጹ ኣብ ምግባር ግደ ዓበይቲ ዓድን መራሕቲ ሃይማኖትን ወሳኒ እዩ መንግስቲ ኢትዮጵያ ንሰላም ብዘርአዮ ተደጋጋሚ ቁርብነትን ተበግሶን ዝተፈላለዩ ሓይልታት ሰላማዊ ቃልሲ ንምክያድ ብምውሳን ናብ ወገኖም እናተጸንበሩ ከም ዝርከቡ ይዝከር ኢትዮጵያ ተሳልጦ ጉባኤ ለውጥ ኩነታት ኣየር ዓርሳ ተፋልጠሉን
ምስ ካልኦት ሃገራት ምትእስሳር እትፈጥረሉን መድረኽ ምዃኑ ምሁራን ገሊጾም ከም ሃገር ኢትዮጵያ ብሓለዋ ደኒ ትሰርሖም ስራሕቲ ነዚ ዕድል ክትረክብ በሪ ከም ዝኸፈቱ ቶም ምሁራን ኣፍሊጦም ኣለዉ ንጸብጻብ ኣስረሳ ወጌሾ ሙሉ ብርሃን ግርማይ ኢትዮጵያ ብሓምሎይ ኣሰር ዘሳለጠቱ ተግባር ኣብ ሓለዋ ከባቢኣ ናብ ስራሕቲ ሕርሻ ጭቡጥ ውፅኢት ንኽምዝገብ ገይሩ እዩ እዚ ድማ ኢትዮጵያ መንበር 32 ዓለም ለኸ ኣኺባ ለውጢ ንብረት ኣየር ንምድላው ዕድል ንኽትረክብ ዝገበረ እዩ እዚ ዕድል ተሓጋዚት ንዝነበረት ኢትዮጵያ ኣብ ለውጢ ከም ዘላ ዝሕብር እዩ ክብሉ ተመራማሪ ልምዓት ግብርና ዝኾኑ ዶክተር መሪሁን ፍቅሩ ገሊጾም እዮም ዓለም በዚህ ደረጃ ሪኮግናይዝ ለማድረግ ዓለም በዚህ ልክ አፍልጦ ንምሃብ ኣብ ሃገርና እዚ መድረኽ ምድላው ንሕና እንተሰሪሕና ልዕሊ ዝውፅኢት ምምጻእ ከም ንኽእል ዘርኢ እዩ እዚ ንሃገራት ኣፍሪቃ ትምህርቲ እዩ ኢትዮጵያ ነዚ ዓለም ለኸ መድረኽ ምትእንጋዳ ካብ በዓል ሓሊፋን ጎረባብቲ ሃገራት ተሞክሮ ዝኾን ስራሕ ብምርኣያ እዩ ዝበሉ ድማ ኣብ ዩኒቨርሲቲ ድላ መምህር ሓለዋ ከባቢን ተመራማሪ ዝኾኑ ዶክተር እሸቱ ርሳው እዮም ለዚህ መታጨት ማለት የብዙ ጥረቶችን ብዙ ስራዎችን ስለመስራት እዚ መድረኽ ውፅኢት ስራሕን ጻዕርን እዩ ኢትዮጵያ ኣብ ሓለዋ ደንን ኣብ ማይ ብርክስ ዝበሉ ስራሕትታት እናሰርሕት እያ ዘላ እዚ ተሞክሮ ንሃገራት ዓለም ትምህርቲ ዝህብ እዩ ኢትዮጵያ ድሕሪ ሓደ ዓመት ኣብ ተዳለወ ጉባኤ ለውጢ ንብረት ኣየር ዓርሳ ተፋልጠሉን ምስ ካልኦት ሃገራት ምትእስሳር እትፈጥረሉ መድረኽ ብምዃኑ ዝለዓለ ምድላው ክትገብር ከም ዝግባእ እቶም ምሁራን ሓቢሮም እዮም ኮንፈረንሱ ስብሰባው ብቻ ሳይሆን ቢዮንድ ስብሰባ እዚ ኮንፈረንስ ጥራይ እንታይ ኮነስ ድሕሪ እቲ ኣኼባ ዝፍጠሩ ዕድላት ኣለዉ ቱሪዝም ንክሰፍሕ ኣብ ምግባር ብጽሒቱ ዝለዓለዩ ዝኸውን ከአካባቢ ጥበቃ ጋር የተሰሩ ያሉ ነገሮች ቱሪስቶች በደንብ እንዲሳቡ ብዙ የሚጎበኙ ቦታዎች ምስ ሓለዋ ከባቢ ተተሓሒዙ እንዳተሰርሑ ዘለው ስራሕትታት ዑደተኛታት ንክመጹ ዝዕድሙ እዮም እዚ ድማ ሃገርና ዘለው ሃብቲ ተፈጥሮ ተጠቂማ ምስ ካልኦት ሃገራት ንክትሰርሕ ዕድል ዝፈጥር እዩ ኢትዮጵያ ብሓምሎይ ኣሰርን ኣብ ሓለዋ ከባቢ ጀመረቱ ስራሕ ካብ ውልቀ ሰብ ክሳብ ሃገር ዝሳገር ብምዃኑ ተጠናኺሩ ክቕጽል ከም ዝግባእ እቶም ምሁራን ኣፍሊጦም እዮም عودة توريزم بتكنولوجي بمزمان كم زسرح تجليزهم إثيوبيا زلوا وهفتي توريزم نعلم نمفلات يسرح ملاون تملقيت لهم دهاب ياسين إثيوبيا تاريخاوي بهلاون تفتراون إلون سب سرح هفت توريزم استعدلت هجريا كوينو جنا تعودي نمت أن هفت زهجر زبركتو إجام استحت خوينو زنحيو هجروا لو تسعبوا بمنجستي كاب استفليو حمشته عودة قطباوشتي زتقاتة توريزم أبز حز أوان لعل عبيت إننا مسجبة مخاني جلز أب عودة توريزم استوجنوا سئتها وتكبارات مبادئ توريست استصفح في حلون على ملخة درجة زحلو مبادئ زتها نسأل مخانو سب ما تعودي يجلسون ገበታ ለሀገር ገበታ ለሸገር እንዲሁም ኮሪደር ልማቱ ጭምር ማዕዲ ንሸገር ማዕዲ ንሃገር ኢሉውን ልማዓት ኮሪደር ሓዊሱ ናጋይሽ ወጻይ ውሽጢ ዓድን ሰሓብቲ ብምግባር ተጠቀምቲ ግልጋሎት ንምግባር እዩ እዚ እውን ቀጥታ ርክብ ምስ ቱሪስት ብምዃኑ ጋሻ ዑደት ዝገብር ክሪኦም ዝደሊ ቦታታት ይህልው እዮም ብምዃኑ ትፈለማይ ብጽሒት ዝወስድ መንግስቲ እዩ መንግስቲ ነዞም ጉዳያት ምስ ኣማዕራሬ ናብ ስራሕ ኣትዩ ካብዚ እንድሓር ሰብ ሃብቲውን ልዑል እጃም ይብርክቱ ኣለዉ ዝተፈላለዩ ሰብ ሃብቲውን ካብ ደግ ኣትዮም ኣለዉ ሃፍቶም ኣብዚ ኢንዳስትሪ እዚ ይፍስሱ ኣለዉ እና ሃላላኪላ ተብሎ ጎርጎራ ከምኒ ሃላላኬላ ጎርጎራ ወንጪ ዝበሉ ንቱሪዝም ዘማዕብሉ እሴታት እዮም ብሓፈሻ ቱሪዝም ሃብቲ ሃገር ከይተንከፈ ሓሳብ ጥራሕ ብምሻጥ ዝርከብ ሸርፍ ወጻኢ ዝርከበሉ ዓውዲ እዩ ኣብታ ዓውዲ ዝተገበሩ መምሕያሻት ተሸፊኖም ዝጸንሑ ሃገራዊ ሃብትታት ክወጹ ንምግባር ዘደንቕ ጽባቐ ኢትዮጵያ ዝቐልዑ ምዃኑ እውን ኣብ ሚኒስተር ቱሪዝም ኣማኻሪ ስትራቴጂክ ቴድሮስ ደርበው ይገልጹ የቱሪዝም ገቢን ከማሳደግ አንጻር እየተሰራ ያለው እነዚህ የመዳረሻና የመሰረተ እቶ ቱሪዝም ኣብ ምዕባይ ዝስርሑ ዘለው ስራሕቲ መባጽሓት መሰረተ ልምዓትን ብቐጥታ ዑደተኛ ናብ ሃገርና ንክመጽእ ኢትዮጵያ ዘለዋ ዝተፈላለዩ ሕብሪ ምርኣይ ዝተወሰኑ ከባብታት ጥራሕ ካብ ምጉብናይ ሰፋሕቲ ኣማራጽታት ምቕራብ ሕድሕድ ቦታ ዘለዎ ዓቕምን ሃፍተገነትን ንዑደተኛታት ብዓለም ለኸ ድሌት ዕዳጋ ተመስሪቱ ከልምዕ ይግባእ ካብዚ ብዝሓለፈ ሓደሽቲ መባጽሕ ቱሪስት ብምህናጽን ነባር መባጽሕታት ሓድግታትን እሴት ብምውሳኽ ጸኒሕት ቱሪስትታት ንምንዋሕ ዓቕሚ ምፍጣሩ ይግለጽ ኣድማስ ቱሪዝም ብዓይነትን ብጽሬትን ብምስፋሕን ከም ሃይኪንግን ንግድን ዝበሉ ስራሕቲ ምክታት ጸኒሕት ዑደተኛታት ንምንዋሕ ይስራሕ ምህላው እውን ተገሊጹ
ቱሪስቱ ደግሞ ኤክስፔሪየንስ ማድረግ ነው የሚፈልገው። ለምሳሌ ቀደም ሲል ቱሪስት ልምዲ ክረክብ እዩ ዝደሊ ንኣብነት ቅድም ክብል ዝነበረ ቱሪስት ባህሪኡ ደው ኢልካ ምርኣይ ምዕዛብ እዩ ነይሩ። ሕዚ ዘሎ ቱሪስት ግና ምርኣይ ጥራሕ ዘይኮነስ ኣካልቲ ኩነት ክኸውን እዩ ዝደሊ ዝሪኦ ባህሊ ምግቢ ዝተፈላለዩ ባህላዊ ምንቅስቃሳት ምስታፍ እዩ ዝደሊ ብምዃኑ ነዞም ምንቅስቃሳት ምዕባይ ምስፋሕ በብኸባቢኡ ምፍላጥ እዩ ዝደሊ ነታ ዓውዲ ምስ ዘበን ዲጂታል ቴክኖሎጂ በመተእስሳር መባጽሕ ቱሪዝም ብዘበናዊ መንገዲ ናይ ምፍላጥ ስራሕ ይስራሕ ምህላው ተገሊጹ ልምዓት ስርናይ ሓጋይ መስኖ ካብ ምፍራይነቱ ብተወሳኺ ወፃኢ ኣብ ምልካይን ዕድል ስራሕ ኣብ ምፍጣርን ልዑል ኣስተዋጽኦ ኣለዎም ካብዚ ብተወሳኺ ንምዕባል ሓረስቶት እውን ኣገዳሲ ምዃኑ እዩ ዝግለጽ ጌታቸው ዓለሙ ዝርዝር ኣለዎ ተኻቲልና ንመለስ ብዙሓት ዝተደመሙሉን ኢትዮጵያውያን ድማ እንተሰሪሖም ኣብ ሓፂር እዋን ክዕወቱ ከም ዝኽእሉ ኣርእዮምሎም ልምዓት ስርናይ ሓጋይ መስኖ ብልምዓት ስርናይ ሓጋይ መስኖ ኢትዮጵያውያን ካብ ተሓጋዝነት ተናጊፎም ብናይ ባዕሎም ጻዕሪ ናብ ኣፍራይነት ብምእታው ርኡይ ለውጢ ዘመዝገቡሉ እዩ በዚ ድማ ሓድሽ ናይ ካልዩ ድሙቕ ጉዕዞ ኣብ ኢትዮጵያውያን ክጽሓፍ ክኢሉ እዩ ኢትዮጵያ ኣብ ቀረባ ዓማውቲ ብናይ ምድማር መንግስቲ ኣቢላ ኣብ ልምዓት ሓጋይ መስኖ ርኡይ ለውጢ ክተመዝግብ ክኢላ በዚ ድማ ካብ ተሓጋዝነት ብምውፃእ ዓርሳካ መኻል ብተወሳኺ ንወፃኢ ሃገራት ሰደድ ብምግባር ርኡይ ለውጢ ክተምጽእ ክኢላ ልምዓት ሓጋይ መስኖ ስርናይ ካብ ፍርያምነቱ ብተወሳኺ ወፃኢ ኣብ ምንካይን ዕድል ስራሕ ምፍጣርን ልዑል ኣስተዋጽኦ ኣለዎ ካብዚ ብተወሳኺ ንምዕባል ሓረስቶት እውን ኣገዳሲ ምዃኑ ይግለጽ ብፍላይ ድማ ሓረስቶት ካብ ብብዕራይ ምሕራስ እናተናገፉ ብዘበናዊ ማሽናት ሕርሻ ተሓጊዞም ናብ ልምዓት እንትዋፈሩ ልዑል ምህርቲ ምሕፋስ ከም ዝከኣል ኣብ ቀረባ ዓማውቲ ተራእዩ እዩ ብምዃኑ ድማ ሓረስቶት ዝናብ ክረምቲ ጥራይ ተጸቢዮም ካብ ምሕራስ ብተወሳኺ ኣብ ልምዓት ስርናይ ሓጋይ መስኖ ብምውፋር ንባዕሎምን ምዕባል ሃገርን ልዑል ኣበርክቶ ከም ዘለዎ ጉድ ሓቂ እዩ ዋና ዳይሬክተር ኢንስቲትዩት ትራንስፎርሜሽን ግብርና ኢትዮጵያ ዶክተር ማንደፍሮ ንጉሴ ኣብ ውሽጢ ዓዲ ዝሕገዝ ሰብ ተሃለዎ እውን ብናይ ባዕልኻ ምህርቲ እንትትሕግዞ ፍሉይ ትርጉም ከም ዘለዎን ከም ሃገር ድማ ቅንዒልካ ንኽትኸይድ ዝሕግዝን ምዃኑ ይገልጹ ተረጂ የነበርን ሰዎች እርዳታውም ደግሞ በብዛት ስንዴ ላይ ያተኮረ ስንዴው ምን ይሁን ምን ተሓገዝቲ ነበርና ሰባት እቲ ሓገዝ ድማ ብበዝሒ ኣብ ስርናይ ዘተኮረ እቲ ስርናይ ድማ እንታይ ይኹን እንታይ ዘይፍለጥ ዝነበረ ሕዚ ግን ባዕልና ኽኢልና ናብ ሰደድ ምግባር እንትንሳገር ኣብ ዓለም ልዑል ትርጉም ኣለዎ ንዓና እውን ልዑል ዕግበት ኣለና ከም ዜጋታትና ኢድ ሰብ ከይጽበዩ ኣብ ውሽጢ ዓዲ ዝሕገዝ ሰብ እንተሃለዎ እውን ብናይ ባዕልኻ ምህርቲ ትሕግዞ ይኸውን ማለት እዩ ስለዚ ከም ሃገር ቅንዒልካ ክትኸይድ ይሕግዝ እዩ ልዑል ትርጉም ድማ ኣለዎ መንግስቲ ኢትዮጵያ ኣብ ዓውዲ ኢኮኖሚ እናጋጠማ ዘሎ ሓደጋ ህልውና ንምብዳህ ኣብ ዓውዲ ግብርና ትኩረት ገይሩ ምስራሕ ካብ ዝጅምር ዓመታት ኣውፂሩ ኣሎ እዚ ድማ ልምዓት መስኖ ሓጋይ ተጠቒምካ ኣብ ዓመት ሓደ ግዜ ኣብ ክንዲ ምፍራይ ናብ 3 ግዜ ምፍራይ ዝከኣለሉ መገድታት ብምፍጣር ምድንፋዕ ፍርያት ዝሃገር ንምውሳኽ ኣብ ምስራሕ ይርከብ ኣብ ዝተፈላለዩ ክልላት ኢትዮጵያ ስራሕቲ ልምዓት መስኖ ሓጋይ ስርናይ ብምጅማር ኢትዮጵያ ካብ ባዕላ ብተወሳኺ ሰደድ ምግባር ትኽእለሎም ስራሕቲ እንዳተሰርሑ እዮም ልምዓት ስርናይ ሓጋይ ካብ ተሓጋዝነት ብምንጋፍ ክረምቲ እንዳተጸበኻ ካብ ሓደ ግዜ ምፍራይ ብምንጋፍ ኣብ ዓመት ናብ 3 ግዜ ምህርቲ ምሕፋስ ምዃኑ ፍሉይ ይገብሮም ኣብ መስኖ ስርናይ ሓጋይ ተበጻሕነት ማይ ብምስፋሕን ቀረብ እታወታት ብምዕባይን ልዕሊ እዚ ብምስራሕ ልዑል ውፅኢት ምምጻእ ከም ዝከኣል እውን ዘመላኽት እዩ ዜና ዕዳጋ ይቕጽል ምስ ዩኒቨርሲቲ ሰመራ ብምትሕብባር 2,000 ሄክታር መሬት ንፍረ ተምሪ ከም ዝተዳለወ ቢሮ ሕርሻ ክልል ዓፋር ኣፍሊጦም ፍርያትና ንኸነላሊ ዓለም ለኸ መድረኻት ክንጥቀም መንግስቲ ዕድል ፈጢሩልና እዩ ብምባል ድማ ሓረስቶት እታ ክልል ተዛሪቦም ኣሎም መርሃ ሰላም መረሳ ተወሳኺ ኣለዎ ዘፈር ለተፈላለየ ተካእት ምህርትታት ኣብ ዓዲ ውሽጢ ግልጋሎት ልክህቡ ሃገር እውን ካብቱ ሸርፊ ወፃኢ ምጉሕጓሕ ክትሓዊ ለተፈላለዩ ስራሕትታት እንዳተሰርሑ ጸኒሖም እዮም ሕዚ እውን ቶም ስራሕትታት እንዳቀጸሉ እዮም ዝርከቡ
ያው ከምቱ ልፍለጥ ተምሪ መሰረት ብምግባር ብ10 ሚሊዮን ዶላራት ሃገር ተውጽያ ሃገር ግን ዙ ጸጋዚ አለዋ ብግቦ ያው በመሰረት እዚ ቱ ጸጋዚ ብግቦ ተጠቂምካ ንዓዱሽ ተእታውት ንሃገራት ወጻውን ለማእኸለ ምንቅስቃስን ንጥፈት ልከሊ ያው በብርኪ ሕድ ወረዳታት ወይ ከዓ ቱ ጸጋ ለሐዘለ ክልል ዓፋር ምንቅስቃስ ተገይሩ ያው ካብ ሰብ ሃፍቲ ለተዓገተ ተለይ ኾነ ያው ሓረስቶቱን ላፍቱ ንጥፈት አትዮም ካፍቱ ምህርቲ ባዓሎም ተረዊሖም ሃገሩን ልክጠቅሙ ምንቅስቃሳት ከምተበግሶ ባይታ ሒዙሎ قدم خلته مئة عامة تحيزو أبتكل المسارة حيزو مصنوع عليتها التمر كم زركو بزقلتو مكتل حلافي بيرو حرشال مع تافت تفترون حلاف زفر حرشال هولتي كالتشرن كل العفار محمد أمين لتخل تمري متشو خونتات زركو كل المخانو بريهم علم لخر ركبات بمفتار سبهافتي سرحت تكسرحو زفر لهم لا أقباب كل لاو مدلواتن يريو كلام أكفم بنيوتم فترن كتاي أهون باهون ساعات ወደ 300 አካባቢ ሄክታር ለተምር የተመቹ የሆኑ በባለ ሀብት ደረጃ የተጀመሩ ስራዎች አሉ በብርኪ ዓለም ለኸ ርክባት ፈጢርና አበ ንርከበሉ ክል ጊዜ ናብ 300 ሄክታር መሬት ጽጋ ምቹ ባይታ ተመሪጹ በዓል ሀፍቲ ዝፈለመ ስራሕ ኣሎ ካልኦት ሰብ ሀፍቲ ንምዕዳምውን ትልመለና ካብዚ ብተወሳኺ ብ500 ሄክታር መሬት ዝተሸፈኑ لعلي كل التشح جراوتي نتخل تمري تحاسبه بيونيفرسيتي سمرة تداليولو كما بيرو حرشا كل العفارون 500 هكتار مريت انداسنا دعنا نركب نمتكال زربحونا وطي مس منستر حرشا بمزرراب كاب وصع حقرات نتيق لنا اينا كاب حقز تستمرزو عاليتات نمركب نسرحينا زلنا حزز زقبرو منقسقاسات بهلو اب زقدم اوانات مسرت يحيزو صنحه اب تحتم محدار كتما سايتا زركب قبلي سيسيلي دبو زركب حرشه حج يوسف 5 هكتار حينا مانغو حويسو 5 هكتار تمر لو ولا فريات انتهالو اداغا زرخبلو خنتات زحتو الخيلو بمصلحو تربحت زي من باروم زغلصو حرستاي حزي ببركه علم لخ كيترفه تفلاطنت كهلو زسرح منغست رخيبوم تطقمت مخانوم يبرهو كاسرمات فيتኛ መርካቶ ወስዶን سنك بابا سايوكو يرغبتون كسرني لكن زاري قدمي 10 عامتات فرياتنا حزنا مركاتو نغتلنا مرددا كي كالنا تغانيصنا خسرناينا نملس نيرنا حزيغنا ابا وشتي ايتوبيا يكوننا اديس ابا فرياتنا زي فلطول بوتا يلن ازي مهرتي دوب سغيرو ابا موريتانيا مس فريات كالوت حغرات توداديرو ابي ايتوبيا زا مسله فريات محلاو اغراموت فطير لوميو ابا لعلزي اميريتس مصيوم نتي فريات ريوم بحد مسرح تبغسو اريوم يوم حززلو بوليتيكاوي اودادبانا انا بزدقف اجباب استسرعن ربحنا زرغاقصلنا نيو اتكلل زلو هافت ماين خنتات ايرن ግምት ውሽጥ በመእታው ካብዝ ተጠመተሉ አግባብ በሰፍሐ ተተሰሪሕሉ ከባቢ አየር አምስተኻል ዝህሎ ረብሓ ገዛው ምዃኑውን ዘረዱ ምሁራን ኣለው بانك نقدي إثيوبيان مقداير إثيوبيان لعلي 27 بليون بر سمعنا لقاح فراريبهم أبتي سنة سرعات فرما وانا فصام مسرح مقداير إثيوبيا مسفن تاسو كم زبلوهم تي مقداير ببرك عالم لعل بوتا زلو كهون عب مقبار قد سرح تنياتات تتكال لعليلهم مقداير إثيوبيا كرم حزي نسرح تنياتاتو حدا شحن كلتا ميتن عبايتي بمهنات كم زركب بمزغقار أبز حزوان دما 5,000 عبايتي أب مهناز يركب لهم أزي هنتات عبايتي نكعوت لومي مس نقدي بانك إثيوبيا سمعنا تلقاح 27 بليون بر كم استفرم يوم قاليس أمزلهم توكالي بريزيدنت بانك نقدي إثيوبيان مكتل بريزيدنت اكسكيوتيف كوربوريت أغلغلوتن إفرم مكريم بقدوم أتي بانكي أغلغوت لقاح أخول بسخونة درجة تبصحين مقبار ناتسرها كم زركب يوم أبريهم زلوم ناب زينو صاينتن سغر دما روسيا بالعلي يوكرين حيالو متقعتي مفصاما بريزيدنت يوكرين فولوديمير زيلنسكي افليتوم روسيا ليتملو اب زفصامتو متقعتي انتناس 600 دروناتن
30 ሚሳይላትን ከም ዝተጠቀመ ዝገለጹቶም ፕሬዚዳንት በቲ መጥቃዕቲ ድማ ህፃናት ዝርከብዎም 4 ሰባት ከም ዝተቀትሉ ተዛሪቦም ፑቲን ሕዝውን ሰብ ምቕታል ጠጠው ከብል ኣይከኣለን ዝበሉ ዘለንስኪ እዚ ዘርእየካ ድማ ማሕበረሰብ ዓለም ኣብ ልዕሊ ሩስያ ኣድላይ ዘበለ ጽዕንቶ ዘይምግባሩ ኢሎም ሩስያ በዓልደት እንታኣቱ ኣብ ልዕሌና ልዑል መጥቃዕቲ ምፍጻማ ልሙድዩ ብፍላይ ኣብ መወዳእታ ወርሒ ተሓሳስ ድማ ክንጥንቀቕ ኣለና ኢሎም ክብል ቢቢሲ ጸብጺቡ ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ቀዳማይ ሚኒስትር አብይ አሕመድ ምስ ፕሬዝዳንት ኬንያ ዊልያም ሩቶ ተዛትዮም ኢትዮጵያ ተሳልጦ ጉባኤ ለውጥ ኩነታት አየር ዓርሳ ተፋልጠሉን መስካሎት ሃገራት ምትሳር ተፈጥሮሉን መድረክ ምዃኑ ምሁራን ገሊጾም ካብ ዜና ወፃኢ ሩስያ ብልዕሊ ዩክሬን ሓያል መጥቃዕቲ ምፍጻማ ፕሬዝዳንት ዩክሬን ቮሎዲሚር ዘለንስኪ ኣፍሊጦም باركست تملكتي مع الزينة بزيزازم سلام كتالكم الزينة نمسكن سلام